ዝጸበዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ዘአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ስምከ ቅዱስ። እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንዕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣ ድማ ባርኸልና። ጾምና፣ ጸሎትና፣ ሱባኤና ኩሉ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ኣብ ቅድሜኻ ድማ ቅቡል ንስኻ እትሪኦ ግበረልና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ኣጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓልና። ብስጋ ኣብ ነፍሲ እተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ፣ ኣብ መከራ፣ ኣብ ሽግር ዘለዉ ድማ መስተርሆ ፍጠረሎም። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕድዋን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊውናን ኣቕሪብናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር፣ ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕኻናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዉም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣሕቢቡ እውን ጥበብ መሃረኒ። ምእንቲ ክጸርሲ ስምዕዛ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይን ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቖን ኢኻ። ንጽዮን ብጸጋኻ ሰናይ ግበረላ። ምክያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታዬ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታዬ፣ መን ደው ክብል እዩ? ግናኸ ምእንቲ ኽፈርሁኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎ ነገር ኣይመላለስን። ነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ወእግዚኣብሔር ንዳዊት ኩሉ መከርኡ ዘከረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ናብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘከረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ "ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም" ኢሉ ብሓቂ መሓለሉ። ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል፣ ንቕቡኤይ እውን መብራህቲ ኣዳለኹ። ንጸላእቱ ነውሪ ኸልብሶም እየ፣ ኣብ ልዕሊኡ ግና ዘውዲ ኸንጸባርቕ እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 133። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ዝወርድ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 134። ኣቱም ብለይቲ ኣብ ቤት እግዚኣብሄር እትቖሙ ኵልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌ ሉያ። ኣሜን። ሃሌ ሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ገርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? የሩሳሌም እንተ ረሲዐክስ የማነ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኵሉ ሓጐሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ መላእ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኵሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ኽሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ኸመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓቢ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር የእዳውካ ኣይትሕደጎ። ሃሌ ሉያ። ሃሌ ሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይብኩዓኒ፣ ለውሃት እዩ ዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቁ። ሃሌ ሉያ። ኣሜን። ሃሌ ሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ረአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎም ኒኦም እሞ፣ ካብ ሰጎግተይ ኣናግፈኒ። ንስምካ ኸማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌ ሉያ። ሃሌ ሉያ። መዝሙር 146። ሃሌ ሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝህሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላክን ውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህሉ ጨጨዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸተ ኣይገበረሎም፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። Praise the Lord, praise the Lord from the heavens, praise him in the heights above, praise him, all his angels, praise him, all his heavenly hosts, praise him, sun and moon, praise him, all you shining stars, praise him, you highest heavens and you waters above the skies, let them praise the name of the Lord, for he commanded and they were created. He set them in place forever and ever. He gave a decree that will never pass away. Praise the Lord from the earth, you great sea creatures, and all the ocean depths, lightning and hail, snow and clouds, stormy winds, and do his bidding, you mountains and all hills, fruit trees and all cedars, wild animals and all cattle, small creatures and flying birds, kings of the earth and all the nations, you princes and all rulers of the earth, young men and maidens, old men and children. Let them praise the name of the Lord, for his name alone is exalted. His splendor is above the earth and the heavens. He has raised up for his people a horn, the praise for all the saints of Israel, the people close to his heart. Praise the Lord. ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ስምዖን ድማ ኣብ ኢዱ ሓቆፎ። ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንእስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕዲ ግን ቀጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተኪት ተንሲእኺ ናብ ምድሕኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ ለዓለመ ዓለም ኣሜን። ኣሜን። ሊታኒ፣ ሊታኒ። If life were everlasting, and this world ever existing, you would have an excuse, O my soul, but if your wicked deeds and ugly evils were exposed before the just judge, what answer would you give while you are lying on the beds of sin, neglect and disciplining the flesh? O Christ our God, before you, awesome seat of judgment, I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, neglected in my life, but I take example of the publican, beating my chest and saying, "O God, forgive me, and having mercy on me, I am a sinner." ኦ ንጽህቲ ድንግል፣ ናባኺ ትቕልጥፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ። ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልመን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። እዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ባኻ ተወኪልናዮ ዘሎና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and the Holy Spirit, now and ever, and unto the ages of ages. Amen. O Holy Trinity, have mercy upon us. O Holy Trinity, have mercy upon us. ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ብኻ ኣብጽሓዮም እሞ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ፈውሶም፣ ኦ ጎይታ። ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who bore for us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒ ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። Introduction to the Creed. We exalt you, the Mother of the true light. We glorify you, O Saint the Theotokos. For you brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless us. Amen. ኦ ጐይታ ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጐይታይን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝተገለልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋጋየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኣወናሉ ግዜ ሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና፣ ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ምሕረያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብፍቕርኻ ዕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንዓስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ትቕበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድልሃጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ኣይትግድፈኒ ወለዓለም ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀውና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ እለ አንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተሕዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀንኦትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ኦ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሀቡከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጽሕፉከ መታሕቴከ ጸሎትከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘልህይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰዓዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዒምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ ይምሐረነ አምላክነ ወመድኃኒነ። ዘወደዩከ ውስተ ዝርትያ። ስምዐነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘዐረገ ውስተ ሰማያት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘፈኖከ መንበረ ጽድቅ በእንቲአነ። ስምዐነ አምላክነ ወመድኃኒነ። ዘትመጽእ ዳግመ በስብሐት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ንጉሥ ለትነብሩ ተንሥኡ ወለታረምሙ አብሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት። ሠናይታት ማርያም ወቡሩክ ፍሬ ከርሥኪ መድኃኔ ኩሉ። ኤሎሄ ኤሎሄ ዘአመት ቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃን ምግባሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ወበአሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልደ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ስብሐተ ወለከ ናዐርግ። መሐረነ መሐሪ ኃጢአተነ። ወአድኅነነ። ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ተአምር። ሃሌሉያ መሐረነ ማርያም። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት ምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ ሰማይ ወትረ መሐሪ ዘውስተ ዘውስተ አድኅኖ ለአምላክነ ጻድቅ መጥምቅ ቃል። ንስአሎ ለአብ ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ እግዚአብሔር። ሰእሌከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። ኃጥእ ነፍስየ። በእግዚእ ወአምላኪየ። ነፍስየ። ኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ወአምላኪየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኃጥእ ነፍስየ። ኀበ ንጉሠ ስብሐት። ኃጥእ ነፍስየ። እግዚእ ወአምላኪየ። ተማሕፀን ነፍስየ እምኩሉ ምግባር እኩይ ኣድኅና ለነፍስየ። ንስኣሎ ናስተምህሮ ለአምላክነ ጻድቅ ጽድቅ ቃል ዘይክእሎ አልቦ ዘይሰአኖ አምላከ ነዳያን ነዳየ ምንዱባን ነይ ናቤከ ተማኅፀንኪ ኩሎ አልቦ ዘይሰአኖ አምላከ ነዳያን ናዛዜ ሕዙናን ናቤከ ተማኅፀንኪ ዘይክእል ኩሎ አልቦ ዘይሰአኖ አምላከ ነዳያን ወተስፋ ቅቡጻን ናቤከ ተማኅፀነ አቀብከነ እምነ ክስተ ሰርክ ዕቀበነ እግዚኦ እምሰርክ እስከነ በከመ አቀብከነ እምነ እስከ ሰርክ ዕቀበነ እግዚኦ እምሰርክ እስከነ አቀብከነ እምነ እስከ ሰርክ ዕቀበነ እግዚኦ እምሰርክ እስከነ ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላምከ ሀበነ ወማእከሌነ ኢትርሐቅ። ወኢማተከ ሃሌሉያ ተአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘርኡ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። ሙታን አባ ጊዮርጊስ ሰላም ዐደወ መንግሥተ ክብር። አርእየነ እግዚኦ ሣህለከ። ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰላም። ሰማዕት ወእቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ ትንሣኤ በረከትከ በእንተ ሰላማ ቤተ ክርስቲያን። አባ ባርከኒ ትንሣኤ በረከት። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ኀቤየ ሠናይት ርግብ መዓዛ አቡሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላኪ ይደሉ ክብር ወስብሐት። ወለወልዳ አምልኮ። ስግደት። በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። ክርስቶስ። መሐረነ። ክርስቶስ። እንተ ማርያም መሐረነ ክርስቶስ። እንተ ማርያም እንተ ማርያም መሐረነ ክርስቶስ። እንተ ማርያም መሐረነ። እንተ ማርያም መሐረነ ክርስቶስ። እንተ ማርያም መሐረነ። እንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። እንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። እንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። እንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። እንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። እንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። እንተ ሰማዕታት መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። እግዚኦ መሓረነ ክርስቶስ። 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 እግዚኦ መሓረነ። ሣህሎ ይግበር ለነ። ሰአሊ ለነ ማርያም። ተባረ እደዊሁ ለወልድኪ በከንቱ ኩሉ መዓልተ ወሌሊተ። ማርያም። እግዚኦ ጳጳሳቲነ መቃርዮስ ወሲኖዳ። እግዚኦ ዛቲ ሀገር። እግዚኦ ምድሪ ዘሎ መዓት ኣውርደልና። ኣብ ኣርያም ዘሎ ምሕረት ኣውርደልና። ኣሜን። ሰማዕ ኣምላክ እሞ ስምዓና። ኣሜን። ሰሚዕኻ ድማ ኣምላኽና መልስኻ መልሲ ድሕነት ሃበና። ኣሜን። ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ንዓና ድማ ኣምላኽና ከም ምሕረትካ እምበር ከም በደልና ኣይትኺደና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ጸብቐልና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኣሜን። ጾምና ባርኸልና፣ ቀድሰልና፣ ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና። ኣሜን። ነቶም ኣብ ሕማም ዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ተጨኒቖም ዘለዉ ርህወሎም። ኣሜን። ጠምዮም ዘለዉ ንስዓልና። ኣሜን። ብስጋ ብነፍሲ ዝተኣስሩ ፍትሓልና። ኣሜን። ፋሕ ዝበሉ ኣክበልና። ኣብ ኣሜን። ጸበባን ዘለዉ መሰሮ ፍጠረሎም። ኣሜን። ዝወፈሩ ደሓን የእትወልና። ኣሜን። ናብ ርሑቕ ናብ ቀረባ ዝገሹ ኩሎም ካብ መገሽኦም ደሓን ምለሰልና። ኣሜን። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣሜን። ናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ዝሓደግና በደልና ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብናኺ ድንግል ኢኺ፣ ብስጋ ኩን ድንግል ኢኺ። ለእግዚአብሔር ጸባኦት ጐይታ ሰራዊት ሰላም ለክን። ንስኺ ካብ ኣንስቲ ቡሩኽቲ፣ ፍረ ከርስኺውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ ቅዱስ ቅዱስ መሐረነ ቅዱስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ፣ ፍረ ከርስኺውን ቡሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። እግዚኦ። ለኩልክሙ። ምስለ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ከኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ከኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ዓይን ቦሙ ወኢይርእዩ፣ እዝን ቦሙ ወኢይሰምዑ፣ ኣንፍ ቦሙ ወኢያጼንዉ። ዓይን ቦሙ ወኢይርእዩ፣ እዝን ቦሙ ወኢይሰምዑ፣ ኣንፍ ቦሙ ወኢያጼንዉ። ኣንፍ ቦሙ ወኢያጼንዉ። ወኢይሬእዩ ወኢይሰምዑ አንትሙ ወኢያጼንዑ። ወኢይሰምዑ ወኢያጼንዑ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ክርስቶስ ወአምላኪነ ኩሉ ጊዜ። ኩሉ ግዜ ድማ ኣቕረበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብጽዕቲ፣ ደስ ይበልኪ፣ ሓጢኣትና ሓደግና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስቶ ወጽድቆ ዘአወፈየኒ ኣወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ መኑን ተነስሑ። አብለጀ ቸርየስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሓዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 4 ካብ ቁጽሪ 9 ክሳብ 14። ንምስማዕ እዝኒ ዘላቶ ይስማዕ በለ። ንበይኑ ምስ ኮነ ኸኣ፣ እቶም ከቢቦሞ ዘለዉ ምስ 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ እተዋህበ፣ ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ ከይምለሱ፣ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን። በሎም ድማ፣ ነዚ ምስላ እዚ ዶ ኣይፈለጥኩሞን? ከመይ ገርኩም ደኣ ንኹሉ ምስላታት ከተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርኦ። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት በዮርዳኖስ በየማነ አቡሁ ዳግም በስብሐት። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር ይሃሉ ምስሌክሙ። ምስለ መንፈስከ። ኮተዎ ለአምላክነ። ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኣብዮ ኦ ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ። ንዌድሰከ። እግዚኦ። ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልዱከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በኣካሉ፣ በኣማኑኤል ስሙ፣ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ጾምና ናይ በረኸት፣ ናይ ረድኤት፣ ናይ ምሕረት ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። በረኸት ኣዴና ቅድስት ድንግል ማርያም ክፈለና፣ ብኢድ መላእክትኻ ሓልወና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ክብሪ ምስጋና ንዕኡ ይኹን። እቶም ከም ወትሩ ኩሉ ግዜ ነዚ ናይ ጸሎተ ምህልላ ናይ ሰርኪ ምሳና ሓቢርኩም ኣብ ርሑቕ ኣብ ቀረባ ኾንኩም ትከታተሉ ዘለኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡን ወሲኹን ነታ ዝሃበና መዓልቲ ድማ ብሰላም ብጥዕና ሓልዩ ኣብ ቦትኡ ተረኺብና ኾን ኣብ ተፈላለየ ቦታ ኮይንና ንኹን ድማ ንምስጋና ንኣምልኾ ስለ ዝኣኻኸበና ክብሪ ምስጋና ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ፣ እንጾሞ ዘለና ጾም ድማ ኣብ እዝኒ እግዚኣብሔር ኣምላኽ ዝበጽሕ ይግበረልና። ኣቐድም ኣቢልና ወንጌል ማርቆስ ምዕራፍ 4 ካብ ቁጽሪ 9 ክሳብ 14 ኣንቢብና ነይርና። ደጊመ ከንብቦ እየ። ንምስማዕ እዝኒ ዘላቶ ይስማዕ በለ። ንበይኑ ምስ ኮነ ኸኣ፣ እቶም ከቢቦሞ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ እተዋህበ፣ ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ ከይምለሱ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን በሎም። በሎም ድማ፣ ነዚ ምስላ እዚ ዶ ኣይፈለጥኩሞን? ከመይ ጌርኩም ደኣ ንኹሉ ምስላታት ከተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርኦ። እትሰምዕ እዝኒ ዘላቶ ይስማዕ። ሕራይ ነተን እግዚኣብሔር ኣምላኽና ዝፈቐደልና ቁሩብ ደቓይቕ ካብዛ ዘንበብናያ ወንጌል ማርቆስ ምዕራፍ 4 እታ ቁጽሪ 9 ንምስማዕ እዝኒ ዘላቶ ይስማዕ መበገሲ ገርና ክንመሃር ኢና እሞ፣ ኣነ ዘይኮንኩ እቲ ጎይታ ቃል ኣብዛ ሰዓት እዚኣ ኣባይ ሓዲሩ ንኹልና ክምህረና፣ ኣነ ድማ ናቱ ክዛረብ፣ ኩልኻትኩም ኣብ ጸሎትኩም ዘኩሩኒ። ንእንሰምዖ ቃሉ ድማ ከም ቃሉ ብግቡእ ሰሚዕና ክንጥቀመሉ ምእንቲ፣ ንኹላትና ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ነዚ ጸሓፊኡ ማርቆስ ወንጌላዊ እዩ። እቲ ቃል ግና ናይ ማርቆስ ቃል ዘይኮነ፣ ናይቲ ሰማይን ምድርን ዝፈጠረ፣ ዕዳና ንምኽፋል ንዓና ዝመሰለ፣ ካብ ሰማያ ሰማያት ወሪዱ ድማ ዝተበጀወና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ እዩ። ንምስማዕ እዝኒ ዘላቶ ይስማዕ በለ። ምኽንያቱ ኣሰማምዓና ተዘይጸቢቑ፣ ብእንሰምዖ ጥንቁቓት እንተደይኮይንና፣ እንታይ ከም ንሰምዕ ድማ ዘይንጥንቀቕ እንድሕር ኮይንና፣ ብምስማዕ ዝመጽእ ውድቀት፣ ብምስማዕ ዝመጽእ ሓጢኣት፣ ብምስማዕ ዝመጽእ ድማ ኣብ ዘይኮነ ምውዳቕ ኣሎ። ኣብዛ ወንጌል ማርቆስ ምዕራፍ 4 ዘንበብናያ ቁጽሪ 24 ድማ በሎም፣ ብእትሰምዕዎ ተጠንቀቑ፣ በቲ እትሰፍርሉ መስፈሪ ክስፈረልኩምን ክውሰኸልኩምን እዩ። ድማ በሎም፣ ብእትሰምዕዎ ተጠንቀቑ። ነቲ ንሰምዖ ተዘይተጠንቂቕናሉ፣ ካብ መን እዩ ዝወፅእ ዘሎ? እንታይ ኢኸ እቲ መልእኽቲ ኢልና ብልቦና ብጥንቃቐ እንተዘይሰሚዕናዮ፣ ዓለም ብዙሕ ዝስማዕ እዩ ዘለዋ። ዓለም ብዙሕ ኣብ እዝኒ ሰብ ዝበፅሕ እዩ ዘለዋ። ግን እቲ ዓለም ትብሎ ጥራሕ ደይኮነሲ፣ እቲ ንሕና ንሰምዖ ክንጥንቀቐሉ፣ በቲ እንሰምዖ ድማ በረኸት እምበር ንመርገም ምእንቲ ኸይኮነና፣ ኣብ ምስማዕና ጥንቁቓት ክንከውን ምእንቲ፣ ንምስማዕ እዝኒ ዘላቶ ይስማዕ በለ። መጀመርያ ናብ ዓለም ሓጢኣት ዝኣተወ ካብ ክሰምዕዎ ዘይግብኦም ስለ ዝሰምዑ እዮም። ኣዳምን ሄዋንን ገነት ዝመስል ቦታ ዝሓደጉ፣ እግዚኣብሔር ዝመስል ኣምላኽ ድማ ዝተባእሱ። ኣብ ኦሪት ዘፍጥረት ምዕራፍ 3 ካብ ቁጽሪ 1 ክሳብ 6 ዘሎ እንተ ደኣ ርኢና፣ ከምዚ ይብለና፣ እግዚኣብሔር ኣምላክ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ኸዓ ኣምላኽሲ ካብ ኩሎም ገነት ኣይትብልዑ ዶ ኢሉ ዶ ኣዚዙ እዩ በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረኦም ንበልዕ ኢና። ብዛዕባ እታ ፍረ እታ ኣብ ማእኸል ገነት ዘላ ኦም ግና ኣምላክ ከይትሞቱስ ካብኣ ኣይትብልዑ ኣይትተንኪዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ዓይንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዓይንቲ ኸዓ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ርእያ፣ ካብ ፍሪኣ ወሲዳ በልዐት። ምስኣ ኸዓ ንሰብኣያ ሃበቶ፣ ንሱ እውን በልዐ። ሄዋን ካብ መን ትሰምዕ ኣላ? እንታይ ትሰምዕ ኣላ? መን እዩ ዝዛረባ ዘሎ? በቲ ዝሰምዓቶ ስለ ዘይተጠንቀቐት፣ እቲ ዝዛረባ ዘሎ እውን መን ምዃኑ ስለ ዘየስተውዓለት፣ ብምስማዕ ገይሩ ዲያብሎስ ናብ ምንታይ ኣምፂእዎም? ናብቲ ኣይትብልዕዎ፣ ካብዚኣ ምስ እትበልዑ መዓልቲ ሞት ክትሞቱ ኢኹም፣ ካብ ገነት ክትወፁ ኢኹም፣ ምስ ፈጣሪኹም ድማ ክትበኣሱ ኢኹም ዝበሎም ሰኣን ኣሰማምዓ፣ ሰኣን ብጥንቃቐ ምስማዕ፣ ሰኣን ካብ መን ድማ ትሰምዕ ኣላ እዩ እዚ ጉድኣት መፂኡ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ኣምላክ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ኸዓ ኣምላኽሲ ካብ ኩሎም ገነት ኣይትብልዑ ኢሉ ዶ ኣዚዙ እዩ በላ። ንምስማዕ ጥንቅቕቲ እንተትኸውን ነበረት፣ እዛ ቃል እዚኣ እኽልቲ እያ ነይራ። ግን መሊሳ ድማ ንሳ እንታይ እያ ገይራ? ምምልላስ እያ ጀሚራ። ኣይፋሉን፣ ካብ ኩሉ ኣብ ገነት ዘሎ ንበልዕ ኢና። እንታይ ደኣ ካብዛ ኣብ ማእኸል ዘላ ኦም ገነት ግና ኣምላክ ከይትበልዑ ኢልና እዩ። ካብኣ ተበሊዕና ክንመውት ኢና። ምብላዕ ጥራሕ ደይኮነ ኣይትተንክይዋ እውን ተባሂልና ኢና። ድሓር ዲያብሎስ እንታይ ኢልዋ? ተመን። ተመን ድበሃል ዘሎ እዚ ምድረ ምድሪ ዝኸይድ ዘሎ ተመን ኣይኮነን። ነታ ሰበይቲ ኣይፋልኩምን፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ። ሕጂ ነቲ ናይ ኣምላኽ ቃል እዝና ኣጽሚማ፣ ነቲ ኣምላኽ ኣቐዲሙ ዝበላ ጉሒፋ፣ ናይ መን እያ ትመልእ ዘላ? ናይ ሰይጣን እያ ትመልእ ዘላ። ናይቲ ንሱ ከም ኣምላክ ክኸውን ኣቐዲሙ ዝሓሰቦ እሞ ዘይኮነ፣ ካብቲ ቅድስንኡ፣ ካብቲ መልኣኽ ብርሃን ምዃኑ፣ ካብቲ ቅዱስ መልኣኽ ምዃኑ ዘውደቖ፣ ንኣዳምን ንሄዋንን ድማ ከምኡ ከውድቖ ኢሉ ዝተመነዮ ዘይረኸቦ ዘውደቖ፣ ንሳቶም ተመንዮም ድማ መዋድቕቲ ምእንቲ ክኾንዎ፣ ጽቡቕን ክፉእን ከም እትፈልጡ፣ ከም ኣምላኽ ድማ ከም ትኾኑ እምበር ኣይትሞቱን ኢኹም ኢሉ። እዚ ኩሉ ኣብዚ ዝበጽሐ ሰይጣን እንታይ ስለ ዝኾነ? ስቕ ኢላ ስለ ዝሰምዓቶ። ካብ መን ትሰምዕ ኣላ፣ እንታይ ትሰምዕ ኣላ እውን ስለ ዘይተጠንቀቐት። ሕሉፍ ሓሊፋ ድሓር ድማ ንዕኡ ሰሚዓ፣ ንዓኣ በሊዓ፣ ንሰብኣያ ድማ ክበልዕ ሃበቶ እሞ፣ መጀመርያ እንታይ ኮኑ? ጥርሖም ከም ምዃኖም ክልቲኦም ክተሓፋፈሩ ጀመሩ። ክዳን ዶ ኸ ነርዎም እዩ ቀደም? ኣብቲ እዋን እቲ ሰፋያ ይነሩ ድዩ? ኣላማ ይነሩ ድዩ? ጨርቂ ነሩ ድዩ? ኣይነበረን። ክዳኖም ጸጋ ኣምላኽ ይነሩ። ክዳኖም ክብሪ ኣምላኽ ይነሩ። ነቲ ዘይስማዕ ምስ ሰምዑ፣ ብጥንቃቐ ስለ ዘይሰምዑ፣ እንታይ ከም ዝሰምዑ እውን ስለ ዘይተጠንቀቑ፣ ኩሉ ጸጋ ኣምላኽ፣ ክብሪ ኣምላኽ እንታይ ኮነ? ካብኦም ተቐንጠጠ። ካብ ገነት ወፁ፣ ምስ እግዚኣብሔር ድማ ተባእሱ። ምኽንያቱ ቅድሚ እቲ ምብላዕ እቲ ምስማዕ እዩ መፂኡ። ኣሰማምዓኣ እንተ ተጸብቕ ነይራ፣ ኣብ ምስማዓ ድማ ጥንቅቕቲ ነይራ እንተ ትኸውን፣ ኣብቲ ክሳዕ ምብላዕ ኣይምበጽሑን ነይሮም። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብእትሰምዕዎ ተጠንቀቑ። ሎምዒ ዘይምስማዕ ኣይኮነን ንሰብ ሓጢኣት ዝኾኖ ዘሎ። ስለ ዘይሰምዐ ኣይኮነን ሰብ ሎሚ ዝወድቕ ዘሎ። ስለ ዘይሰምዐ ኣይኮነን ሰብ ሎሚ ደቂ ሰባት ኣብ ሓጢኣት ንቋማጣዕ ዘለና። እንታይ ደኣ? ኣሰማምዓና ስለ ዘየጸበቕና፣ ብእንሰምዖ ድማ ጥንቁቓት ስለ ዘይኮንና እዩ። ኣብ ወንጌል ሉቃስ እውን ምዕራፍ 8 ቁጽሪ 18፣ እምበኣርከስ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ ትመስሎ እኳ ካብኡ ክትውሰድ እያ እሞ፣ ስለዚ ከመይ ገርኩም ከም ትሰምዑ ተጠንቀቑ። እታ ቀዳመይቲ እንታይ እያ ነይራ? ብትሰምዕዎ ተጠንቀቑ ነይራ። ኣብዚኣ ድማ ከመይ ገርኩም ከም እትሰምዑ ተጠንቀቑ። ከመይ ገራ ከም ትሰምዕ ሄዋን ጥንቅቕቲ ነራ እንተትኸውን ነበረት፣ ካብ መን ከም ትሰምዕ ዘላ ድማ ተስተባህል ነራ እንተትኸውን ነበረት፣ ዝብላዕ ስኢኖም ጠምዮም ኣይኮኑን በሊዖም። እሞ ሓጢኣት ካብ ብስእነት ዝመጽእ ሓጢኣት ብጽጋብ ዝመጽእ ሓጢኣት ይበዝሕ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንኣዳምን ንሄዋንን ኣይኮናን ንፈርድ ዘሎና። ንዑ ናብ ቅዱስ ቁርባን፣ ንዑ ተነሲሕና፣ ብንስሓ ተሓጺብና፣ ስግኡን ደሙን በሊዕና፣ መንግስተ ሰማይ ንውረስ ክበሃል ከሎ፣ በቲ ሓደ ወገን መንእሰይ ዶ ቆርብ እዩ? ንእሽተይ ዶ ቆርብ እዩ? ዓባየይ እያ ትቆርብ ነይራ። ኣባሓጎ እዩ ዝቆርብ ነይሩ። ኣነኸ ኣበይ ኢለዮ እናበለ፣ ሰይጣን ድማ ሕጂ ብኻልእ መልክዕ ነቲ ንኣዳምን ንሄዋንን ኣብሊዑ ካብ ገነት ዘውፅኦም፣ ንሕና ድማ በሊዕና ናብ ገነት ከይንኣቱ ድማ ስልቲ ቀይሩ ድማ ሕጂ ድማ ንዓና ዛረበና ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብእንሰምዖ ጥንቁቓት ክንከውን ይግብኣና። ወንጌል ዝብለና ደኣ እምበር ኣደይ ክስቶ በልኦ፣ ኣቦይ ክስቶ በልዎ ኣይኮነን። ንሕና ሰሚዕና ካብ ቅዱስ ቁርባን ክንርሕቕ ዘሎና። በሊዕና ካብ ገነት ኣውፂእና፣ በሊዕና ድማ ናብ ገነት ከይንኣቱ ድማ ካልእ የስምዓና ኣሎ። ካልእ ሕሹ ክብለና ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣዳምን ሄዋንን ብምብልዖም ካብ ገነት ወፂኦም፣ ኣነን ንስኻትኩምን ድማ ብዘይ ምብላዕና ድማ ገነት ዕፀወና ኣሎ። ኣምላኽና ግና በሊዕና ናብ ገነት ክንኣቱ ማዕፀ ገነት ክፉት እዩ። ዘይስማዕ እናሰማዕና፣ ኣይትሓዝ፣ ኣይትተንክፍ፣ ቆሪብካ ማይ ተነጠረካኸ፣ ቆሪብካ ተተዛረብካኸ፣ ቆሪብካ በይንኻ ተኾንካኸ እናበለ ሰይጣን ናቱ ቃላት እናምፀአ፣ ነቲ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ፣ ኣነ ድማ ምስኡ ክነብር እየ ዝበለ ትኹል ቃል ንዕኡ ዓፂና፣ ካልእ ዕላል እናሰማዕና ክንደይ ሰባት ኢና ካብ ቁርባን ሎሚ ተዓፂና ዘለና? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንኣዳምን ንሄዋንን ኣይኮንናን ንሓሚ፣ ነነብስና ንሕመ። ካብ ገነት ዘውፀ ናብ ገነት ከይንምለስ ድማ ሕጂ ስልቲ ቀይሩ ይፃወተልና ኣሎ። እሞ ኣሰማምዓና ነፀብቕ። ከመይ ኢልኩም ከም ትሰምዑ ተጠንቀቑ፣ ብትሰምዕዎ ድማ ተጠንቀቑ። ዘዳግም ምዕራፍ 32 ቁፅሪ 46፣ በሎም ድማ፣ እዚ ኣነ ሎሚ ዝምስክረልኩም ዘለኹ ቃላት ንደቅኹም ተጠንቂቖም ክገብርዎ ክትእዝዝዎም፣ ኩሉ ቃላት እዚ ሕጊ እዚ ድማ ኣብ ልብኹም ኣንብርዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰሚዕና ኣብ ጽላት ልብና እነንብሮ፣ ሰሚዕና ኣብ ኣእምሮና እንቐርጾ፣ ሰሚዕና እነስተንትኖ፣ ሰሚዕና ድማ ከም ኣዴና ቅድስት ድንግል ማርያም ትሓስቦን ተዋህልሎን ነበረት ዝብለና ቃል ነዚ ኣምላኽ ዝብለና እዩ ክኸውን ዘለዎ። ኣነ ሎሚ ዝምስክረኩም ዘለኹ ኩሉ ቃላት ንደቅኹም ተጠንቂቖም ክገብርዎ ክትእዝዝዎም፣ ኩሉ ቃላት እዚ ሕጊ እዚ ድማ ኣብ ልብኹም ኣንብርዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቃል ኣምላኽ ኣብ ልብና ተተቐሚጥዎ፣ ቃል ኣምላኽ ኣብ ልብና ተነቢርዎ፣ ቃል ኣምላኽ ጥራሕ እንተ ደኣ ሰሚዕና ውሒጥናዮ፣ እቲ ካልእ ሰይጣን ዝዘርኦ ቃላት እንተመጸ፣ ንዕኡ ዝኸውን ኣብ ልብና የለን። ምኽንያቱ መሊኡ እዩ ቃል ኣምላኽ። ንምሉእ ኣይትመልኦን ኢኻ። ዋላ ተፍሰስካሉ ትመልኦ ተደለኻ ክክዖ እዩ፣ ምኽንያቱ መሊኡ እዩ። እሞ ንሕና ድማ ነዚ ኣብ ልብና ከነንብሮ ግብኣና። ሎሚ ሰኣን ምስማዕ ዝጠፍኣ ነብሳት፣ ሰኣን ምስማዕ ድማ ካብ ቤት ኣምላኽ ዝረሓቓ ነብሳት የለዋን። እናሰማዕና ኣብ ቤት ኣምላኽ ኣሎና እናበልና ጠፋእና። ምስ ኣምላኽ ኣለና እናበልና ድማ ምስ ኣምላኽ ዘየለና ከይንህሉ ኣሰማምዓና ከነጸብቕ ይግብኣና። ቀዳማይ ነገስት ምዕራፍ 21 ቁጽሪ 25፣ ሰበይቱ ኤልዛቤል ትድርኾ ነበረት እሞ፣ ኣብ ቅድሚ እግዚኣብሔር ክፉእ ንምግባርሲ ከም ኣክኣብ ገሩ እተሸጠ ኣይነበረን። ካብዚ ከምዚ የድሕነና። ትድርኾ ነበረት፣ ትጭቕጭቆ ነበረት፣ ትዛረቦ ነበረት። ንሱ ድማ በቲ ካብ ሰበይቱ ዝሰምዖ ተደሪኹሲ፣ ኣብ ቅድሚ እግዚኣብሔርሲ ክፉእ ንምግባር ከም ኣክኣብ ገይሩ እተሸጠ ኣይነበረን ኢሉ። እዚ ኩሉ እንታይ ዘምጽኦ እዩ? ምስማዕ ዘምጽኦ እዩ። በቲ ሰበይቱ ትብሎ ተደሪኹ፣ ነቲ ሰበይቱ ትብሎ ድማ ሰሚዑሲ፣ ኣብ ክንዲ ብጽቡቕሲ ከምኡ ዝበለ ክፉእ ዝገበረ ወይ ድማ ንሓጢኣት እተሸጠሲ ኣይነበረን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ኣክኣብ ኮይንና ከይንህሉ። ብእንሰምዖ ንሓጢኣት ተሸጥና ኮይንና ከይንህሉ። ብእንሰምዖ ክፉእ ንገብር ከይንህሉ። ዘይሰምዐ ኣይኮነን ዝብለና ዘሎ። ሰበይቱ ኤልዛቤል ትድርኾ ነበረት። እሞ ሎሚ መንፊት ክንገብረሉ እግብኣና። ስኢልካ እተቐረበ ኣይኮንካን ትበልዕ፣ ደድልየካ ኢኻ ትበልዕ። ዝተዘርበ ኩሉ ድማ ኣይኮንካን ኣብ ውሽጥኻ ተቐምጦ። ሓቂ እዝኒ ይመልእን እዩ፣ ግን ነቲ ደድልየካ ሰሚዕኻ እዝኒ ኩሉ እዩ ዝቕበል። ኣንታ እዝኒ ኩሉ ምሳኻ እተፈጥረ ኣካልሲ ዕድመ እንዳወሰኸ ከሎ ካብ ዓመት ናብ ዓመትሲ ይዓቢ እዩ ምስ በልዎ እዝኒ፣ እስኻ ግና እታ ትውለደላ ከምኣ ኢልካ ምስ ተወለድካስ ዘይትዓቢ ምስ በሎ፣ ከመይ ገረ ክዓቢ ደኣ? ኣነ ዝሰምዖ ዶ ዘይዓቢ እዩ? ክንደይ ክፍኣት ድየ ድሰምዕ፣ ክንደይ ነገር ድየ ድሰምዕ በለ እዝኒ ብሎ። እሞ ዘድልየና ንውሰድ። ንጽድቂ ክንሽየጥ እምበር ንሓጢኣት ከይንሽየጥ፣ ንጽቡቅ ግብሪ እምበር ንኽፉእ ነገር ከም ኣክኣብ ከይንሽየጥ። መዕጸዊ መልእኽትና ኣብ ምሳሌ 22 ቁጽሪ 14፣ ኣፍ ኣመንዝራ ሰበይቲ ዓሚቕ ጉድጓድ እዩ፣ እግዚኣብሄር እተቖጥዖ ሰብ ኣብኣ ይወድቕ። ካብዚ ከምዚ የድሕነና። ኣፍ ኣመንዝራስ እንታይ እዩ? ዓሚቕ ጉድጓድ እዩ። ኣብ ጉድጓድ ዝወደቐ ትስእ ድዩ? ኣይትስእን እዩ። ወይ ሞት ወይ ድማ ተሰይርካ ምትሳእ እዩ ማለት እዩ። እሞ ኣፍ ኣመንዝራ ድማ እንታይ እዩ? ዓሚቕ ጉድጓድ እዩ። እቲ ኣብኣ ዝወድቕ ሰብሲ እግዚኣብሄር ዝተቖጥዖ እዩ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሄር ከይቁጥዓልና፣ ንእግዚኣብሄር ከይነሕዝኖ፣ ብምስማዕና እግዚኣብሄር ከይሓዝን፣ ብምስማዕና እግዚኣብሄር ከይቁጣዕ፣ ኣሰማምዓና ነጸብቕ፣ ብእንሰምዖ ጥንቁቓት ንኹን። እቲ ሰምዕ እዝኒ ዘላቶ ይስማዕ ብለና ኣሎ። ሰናይ ክንሰምዕ ምእንቲ፣ ጽቡቕ ክንሰምዕ ምእንቲ፣ ንበረኸት ንህይወት ዝኾነና ክንሰምዕ ምእንቲ። ብሕልፊ ኣብታ ኣዳምን ሄዋንን ኣይትብልዑ ተባሂሎም በሊዖም ካብ ገነት ከም ዝወፁ ዝገበሮም፣ ሎሚ ብሕልፊ ኣብ ህዝብና ድማ ስጉእን ደምን በሊዕና ናብ ገነት ከይንኣቱ ሕሹኽ እናበለ፣ ሰበይቲ ክትቀርብ ተደለየት፣ ሰብኣይ ገና የበላን ሰበይትኻ። ሰብኣይ ክቐርብ ተደለየ፣ ዋ ደቅና ዘይዕበና ናበይ ደሊኻ፣ ኣብ ሰበይቱ ሓዲሩ ሕሹኽ እናበለ ሰይጣን ይጻወተልና ኣሎ። ብዘይ ብእኡ ህይወት የለን። ኣሰማምዓና ነጸብቕ። ብእንሰምዖ ጥንቁቓት ንኹን። ትኺል ኣይኮነትን ሄዋን ቀንጢባ በሊዓ። ብዘረባ እያ ተሰማሚዕዋ ቅድም። ሰሊብዋ እዩ። ሓቢልዋ እዩ ቅድም። እሞ ንሕና ድማ ብእንሰምዖ ክንጥንቀቕ ይግብኣና። እትሰምዕ እዝኒ ዘላቶ ይስማዕ። ንፍረ ዝኸውን፣ ንድሕነት ዝኸውን፣ ንንስሓ ዝኸውን፣ ናብ መኣዲ ኣምላኽ ዘቕርብ እቲ ሰናይ ቃል ሰሚዕና ህይወት ክንረክብ እግዚኣብሔር ንኹልና ይሓግዘና። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ንኣእዛንና መንፊት ግበረሉ። ነቲ ዘድልየና ክንውሕጦ፣ ነቲ ዘየድልየና ድማ ክንጉሕፎ። እግዚኣብሔር ጸጉኡ የብዝሓልና። ስለ ኩሉ ክብሪ ምስጋና ኣምላኽ ይኹን። ብሩኽ ምሸት ይግበረልና። ህይወት ይስማዓልና። በስመ አብ ወወልድ ወመንፈስ ቅዱስ፣ መንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖተ ተዋሕዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕ በሰማይ ምድሪ፣ በሰማይ ምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሀበነ እግዚኦ አዕይንተ አእምሮ ወትረ ኪያከ ሀበነ እግዚኦ አዕይንተ አእምሮ ወትረ ኪያከ። ኪያከ ይርአያ ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ሀበነ እግዚኦ አዕይንተ አእምሮ ወትረ ኪያከ ይርአያ። ሀበነ እግዚኦ አዕይንተ አእምሮ ወትረ ኪያከ ይርአያ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ሀበነ እግዚኦ አዕይንተ አእምሮ ወትረ ኪያከ ይርአያ። ሀበነ እግዚኦ አዕይንተ አእምሮ ወትረ ኪያከ ይርአያ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ወአእዛንነሂ ቃለ ዘባሕቲትከ ይስምዓ። ሰራዊተ መላእክት፣ ሰራዊተ መላእክት ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ። ነፍሰይ ናብ ኣምላኽ የማዕቆባ ኣእዳወይ ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ነግሰካ። ነፍሰይ ናብ ኣምላኽ የማዕቆባ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቆባ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእክቲ እተቐበልካ ኣምላኽና ተቐበለልና። ብዝማሬ መላእክቲ እተሓጎስካ ብዝማሬና ተሓጎሰልና። ጸለናዮ ጸሎት፣ ንጾሞ ዘለና ጾም፣ ንምህለሎ ዘለና ምህልላ ድማ ኣብ እዝንኻ ከም ዝበጽሕ ግበረልና። ኣሜን። ኣምላኽና፣ ኣቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። መዓት ኣቑረልና፣ ምሕረት ኣውርደልና። ኣሜን። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ኣብ ሕማም ዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ተጨኒቖም ዘለዉ ርህወሎም። ኣሜን። ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ኣብ መከራ ኣብ ሽግርን ዘለዉ ድማ መሰረ ፍጠረሎም። ኣምላኽና፣ ዝወፈሩ ደሓን የእትወልና፣ ናብ ርሑቕ ናብ ቀረባ ዝገሹ ድማ ካብ መገሽኦም ደሓን ምለሰልና። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣምላኽና፣ ክሳዕ ሕጂ ምሳና ዘለኻ ነመስግነካ፣ ተርፈ ህይወትና ከይትፍለየና ድማ ንምዕቆበካ። ከምዚ ናብ ቅዱስ ቦታኻ ብደሓነ ሰላም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም ምለሰና። ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ነብና ድማ ኣጸብቐልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። እቲ ንሰምዖ ድማ ኣምላኽና ኣሰማምዓና፣ ጥንቁቓት ክንከውን ንስኻ ሓግዘና። ንሰምዖ ኩሉ ንበረኸት፣ ንህይወት፣ ንኽብሪ ንዓኻ ዝኸውን ክንሰምዕ እስኻ ሓግዘና። ኣሜን። ናባኻ ዘቕርብ ደኣ እምበር ካባኻ ዘርሕቕ ከይንሰምዕ ኣምላኽና ሕጂ እውን ንስኻ ሓግዘና። ኣሜን። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን፣ ኣንትሙ አበው ካህናት ወአበው ዲያቆናት ዕዱባን ሳይድ ወሕፃናት በበስምክሙ ኩኑ ፍቱሓነ ወንጹሓነ። ይረስየነ ኩሉ ሰማያት እግዚኦ መሐረነ ክርስቶስ መልዐ 10። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ክርስቶስ፣ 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 በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ለይቲ ይግበረልና። How are you? I'm good. How are you? Good, good. You weren't. How's everything? Good. How are you? How are you? Yeah. This one. You start yesterday. Oh, you signed up? Okay. Where you go? You started yesterday. Huh? Why? No. Yesterday, I didn't. Yesterday, I couldn't. Yes, I don't have ride. Shimon wasn't there. You got me? Huh? What? Degrees? Oh, yeah. How do you call? Who? Yeah, no, like, why don't you just take it? No, he doesn't. Yeah, he doesn't. Oh, I got it. That, we don't do that. We don't do provisionals. Yeah. For Virginia, we don't do provisionals. Yeah, just go straight to your ones. You just can't. You have to be over 18 to drive with somebody else. It's easier, right? Virginia is easier. It's June, July 11th. When I get my license, I just forget it. They give me license. July 11th. Or July 10th, I forgot. I have to wait till December to take my provisional test. Wait, what is provisional?